እንታይ ኢና ንገብር? ኦኬ፣ ኦኬ፣ ሕራይ፣ ሓንሳብ፣ ተኽለ እንድሕር ኣለኻ ኮይንካ ኢድካ ምሓፍ ኣብል። የቐንየልና ኤደን፣ ርሑስ ሓድሽ ዓመት ደጊመ ደጋጊመ ምስ ኩሎም ስድራኺ። ናይ ብሓቂ ጽቡቕ መልእኽቲ ተመሓላሊፍኪ ዋዕሮ። ኦኬ፣ ተኽለ እንድሕር ኣለኻ ኮይንካ ሓደ ሓደ እሞ ግበረለይ። ተኽለ እንድሕር ኣለኻ ኮይንካ ሓደ ሓደ ግበረለይ። ኦኬ፣ ታንክ ዩ። ኣብ ማይክ ከቕርበካ እየ። ርሑስ ሓድሽ ዓመት፣ ሓውና ተጋዳላይ ኣሕመድ ሃኪቶ፣ ናባኻ መስመር፣ ኣብ ማይክ ኣለኻ። ቀዳምነት፣ ብምጅማር ሓድሽ ዓመት እንታይ ክትብሎ ትደሊ ነቲ ህዝቢ ወይ ከዓ ኣብዚ ሩምና ዝሳተፉ ዘለዉ ተሳተፍቲ ናይ ፓልቶክ፣ ኣው ከዓ ኣብ ፌስቡክ ንዓኻ ዕድል ክበካ እሞ ካብኡ ምስ ተኽለ ዕድል ክበኩም እየ ንክልቴኹም። በቲ ዝሰማማዓካ ቋንቋ ጌርካ ክትዛረብ ጸገም የብልካ። እወ፣ ሕጂ ናባኻ እዩ። ብዓረቢ ክገልጻ ተልካ ኦኬ፣ ጸገም የብልናን። ብትግርኛ ተልካ ጸገም የብልናን። ኦኬ፣ ብትግርኛ ሽስማ፣ ርሑስ ኣውደ ዓመት ክብሎም ንኣሕዋትና ኩሎም ኣብ ዓለም ዘሎ፣ ኣብ ኤርትራ ኣብ ቤት ማእሰርቲ ዘሎ፣ ዳርጋ 360 ዝኾኑ ቤት ማእሰርቲ ዘሎ ብኤርትራ፣ ሓንቲ ዩኒቨርሲቲ የላን። ኣብኡ ዘሎ ኣሕዋትና ኣብ ሱዳን፣ ኣብ ኢትዮጵያ፣ ሓሙሽተ ካምፕታት ዘለዉ ኣሕዋትና፣ ኣብ ኢሮፕ፣ ኣብ ካናዳ ኩሎም ርሑስ ኣውደ ዓመት ንኹልና ይኸውን 2020። Our hope is ዘለና ተስፋ ኣብ ቃልሲ ይኣክል እምበር፣ ድሕሪ ሕጂ ውድባት ቃልሲ፣ ናይ ውድባት ቃልሲ ረኣይና ኣለና፣ ኣበይ ከም ዝመጻእ። ስለዚ ህዝብና ተወዲኡ፣ ኢሳያስ ኣብ መንጎና ዘሎ መፈላለይ፣ ኣብ መንጎና ዘሎ ዲቪዥን ተጠቂሙ ሞር ዳን 50 ዓመት ኣብ ስልጣን እዩ ዘሎ። ስለዚ ቦልፖት ናይ ኣስመራ ወይም ቻውሸስኮ፣ ናይ ኣሊ ቻውሸስኮ ኣስመራ ከምዚ ዓይነት ኣይውድቕን። ሓቢርና ኣብ ደገ ዘለና ይኣክል ዝበሃል under the umbrella of ይኣክል ኩልና ደገ ዘለና ሓቢርና ቃልስና ኣብ ውሽጢ ክኣተወሉ። ኣብ ውሽጢ ክንብል ከሎና ሰራዊትና ኣሎ፣ ሰራዊት ህዝባዊ ተቓሊሱ ንሓርነት፣ ሕጂ ከማን ኣብ ጭቆና እዩ ስለ ዘሎ፣ እዚ ሰብ ኣሎ። ሪሌሽን ምስ ሰራዊት፣ ህዝባዊ ሰራዊት፣ ጻዕዳ ዝኾነ ዋይት ሪቮሉሽን ካብ ውሽጢ ኤርትራ ክላብስ ኣለዎ። ኢሳያስ ስለዚ ኣንግስ ንብሎ፣ ኢሳያስ ህግደፍ ዓድና ግደፍ በጃኹም ንብሎም። Let him go hell ኢሳያስ። ግን ኤርትራ ሓንቲ እያ፣ ሓቢርና ክንቃለስ ኣለና። ርሑስ ኣውደ ዓመት ንኹልና። شكرا، كفيت ووفيت أستاذ هاكيتو. أنا ممكن هسه أخليك تشرح بالعربي. ኣነ ሽመይ ኣሕመድ ለገዕደር ኣቡ ኣኪቶ ይበሃል ኣለኹ። ቅድሚ ሕጂ ከማን ናይ ኤርትራውያን ናይ ኣፍሪካውያን ስደተኛታት ኣቦ ወንበር ኮይነ 10 ዓመት ኣብ ኣዲስ ኣበባ ይቃለስ ነይረ። ሕጂ ከማን ኣብ ምስ ይኣክል ኣለኹ። ዓላማ ይኣክል ንብል ዝብል ሳሕዋትና ንቃለስ ኣለና። ስለዚ ንሕና ሓቢርና ኣብ ደገ እንድሕር ሓቢርና ሕብረት ኣብ መንጎና የለን። ሕጂ ፈላለይና ኣለና። መን እዮም ጀዋሲስ ኣብ መንጎና ኣትዮም ከም ተቃወምቲ ኢሎም መፅዮም ክንደይ መርሲነሪስ ዝኸውን ናይ ህግደፋውያን ኣለዉ። ስለዚ ንሕና ነቕሕና ሓቢርና እንድሕር ሓንቲ ግዲ እንድሕር ኮይና ጽባሕ ኢሳያስ ኣይነብርን፣ ክኸይድ እዩ፣ ክሃድም እዩ። ግደፍ ኢሳያስ፣ ጋዳፊ ኣብ ኤርትራ እንታይ ኮይኖም ህዝባዊ ማዕበል እንድሕር ተስዩ ግን ኣብ መንጎና ዘሎ ኣብ ደገ መፈላለይ ተጠቂሙ ናቶም ናይ ህግደፋውያን ጸወታ ዕድል ረኺቡ ኣሎ ኣብ መንጎና። ስለዚ ክንቃለስ ሕብረት ክንገብር ኣለና። ኣደርዋይስ ተስፋ ንኢሳያስ እዩ ዘሎ ሕጂ፣ ስጋ ሕጂ። شكرا جزيلا. عاوز أوجه الرسالة باللغة العربية عشان أنا أعتز بلغتي التجرينية، لكن عاد شوية عندي. لا، لا، ما عندك مشكلة، لأنه بعض أحيان التعبير يكون يخذلك لما تجي تتكلم بالتجرينية، العربي ممكن تديه المقدمة. ما عندك مشكلة، ممكن تواصل. إذن أقول كل عام ونحن يعيد، أعاد الله علينا وعلى جميع الأمة الإريترية في المهجر وفي الداخل. كل عام وأنتم بخير. أقول مقدمة 2020، أتمنى أن تكون 2000، كنا نتمنى نكون في أسمرة الحبيب، في العاصمة، بعد إزالة النظام القمعي الدكتاتور إسياس أو بول بوت أسمرة، نقول بول بوت اللي كان حاكم كمبوديا أباد مليونين، ونفس المجموعة، إسياس مجموعة بول بوت والذي كانوا في الصين، دولة الصين، كانوا مجموعة مع مجموعة بول بوت اللي حكم كمبوديا، وكمبوديا أباد إسياس أكثر من مليون دلوقتي. في المهجر، في الأبحار، في البحر الأبيض المتوسط، في السنتين الماضية والثلاث سنة الماضية حوالي 5000 فقدوا أرواحهم، وأكثرهم من هم الإريتريين، إخواننا الأبرياء المساكين. أيضا في إثيوبيا أكثر من، لما كنت أنا هناك مسؤول عن اللاجئين الأفارقة، كنت مسؤول اللاجئين الاتحاد الأفارقة، كانوا حوالي 120,000 لاجئ في خمسة وإلى آخره، وفي المدن أكثر من 6000. إذن، وكم عدد الأخوان الذين فقدوا أرواحهم بأيادي العصابة في ليبيا؟ أبادوهم. مذبحة ومجزرة حصلت. ليه؟ هذا كله دم إسياس. إسياس هذا الشعب الإريتري. ونحن علينا وحدة الصف. وأنا عندي أمل، أؤمن بثورة الكادحين، بثورة الفقراء، أبناء الكادحين لابد أن يقودوا الثورة في الداخل وفي الخارج. ثورة بيضاء، أبناء الكادحين. ما يحصل، أبناء الكادحين عليهم أن يتوحدوا، أبناء الفقراء، أبناء الفلاحين عليهم وحدة الصف. أما البرجوازية الصغيرة اليمينية هي التي تلعب دور وأعطت الأمل لإسياس. بدأت التجزؤ، حصل تجزؤ وتفرق بين من هم ما يسمى بالمثقفين البرجوازيين الصغار، البيت البرجوازي اليميني الإريتري هو اللي يلعب دوره لمصلحة إسياس. إذن علينا نتوحد في ظل تحت مظلة كفاء يكفي يسقط بس ويرحل إسياس، نقول هذا شعارنا يكون، وحننجح فيه مهما طال الزمن. إرادة الشعوب لم تقهر. إن الشعب الإريتري اللي ضحى أكثر من 30 عاما ضد البطش الإمبراطور هيلي سلاسي والنظام الفاشي الدرجي، وأكبر ثورة من أجل التحرير في القارة السمراء هي النضال الإريتري. كافة القوى الوطنية والتقدمية شاركت في النضال، وفي النهاية أصبحت إيه؟ مصير لإسياس وعملاء الانتهازيين. هذا كلها نتيجة البرجوازية الصغيرة التي لعبت وأعطت الفرصة لإسياس. يا ريت أبناء الكادحين هم الذي سقطوا أكثر الضحوا من أجل تحرير إريتريا. علينا وحدة الصف، أبناء الكادحين والفقراء والمثقفين الثوريين تحت مظلة كفاية. ياكل تحت. نقول أوكي. أستاذ أحمد، ممكن 5 دقايق، أخونا تخلزا جمع الكلمات عشان يقوم يترجمها لنا، بعد ذاك حتى الآن نتواصل عشان ندي نقطة. أيوة، أيوة. تخلى إذا موجود ممكن تمسك المايك. قلنا خلي يعمل التعبير بكل بصفة. أنا أقول البرجوازية الصغيرة دي البرجوازية. أعتقد هم اللي لعبوا على الثورة الإريترية. أوكي. وأعطت فرصة لإسياس. على أبناء الصالحين نقول فقراء. ተኽለ ማይክ ሓዛ ናባኻ እተን ሓውና ሃኪቶ ክዛረበን ዝጸንሐ እያ ጽሙቕ ኣቢልካ ንዐአን ዝርዝር ኣቢልካ ነቲ ህዝቢ ምእንታን ርድኢት ክኾኖ ትርጉመን። شكرا، شكرا، شكرا يا عزيزي، يا أخي أحمد أكيتو، كيفك؟ كل عام وأنت بخير. ونشكرك على المحاضرة القيمة من أبناء أكيتو إريتريا. يا سلام، يعني محاضرة حلوة. ኣሕመድ ኣኪቶ እንታይ እዩ ክብለና ጸኒሑ? እንቋዕ ናብዚ ሓድሽ ዓመት ከኣ ኣሰጋገረና። እቲ ልዑል ፈጣሪና እንቋዕ ከኣ ናብዚ ብጥዕናና ኣሰጋገረና። እዚ ዝመጽእ ዘሎ ዓመት ከኣ ዓመት ራህዋን ዓመት ናይ ዓወትን ክገብረልና ምንዮተይ ሰፍ ዘይብል ተስፋ ዝመልኦ ትምኒት እዩ ይብል ማለት እዩ። ጉዳይ ህዝብና ይብል፣ ኣነ ኩሉ ግዜ ርእዮ እየ፣ እቲ ስቅያት ብዙሕ እዩ ኢሉ፣ ኢሳያስን ተኸተልቲ ኢሳያሳዊ ስነ ሓሳብን ንህዝብና ናብ ናይ ምጽናት ደረጃ ዘብጽሑ እዮም። ልክዕ ከምቶም ናይ ምጽናት ሓይልታት ኣብ በዓል ካምቦድያ ብፖልፖት ዝተመርሑ 2 ሚልዮን ኣህዛብ ዘጥፍኡ፣ ኢሳያስን ጉጅልኡን ከኣ ኣብ ልዕሊ ህዝብና ናይ ምጽናት ዘመተ ገይሮም፣ ዳርጋ ናብ ሚልዮን ዝቀራረብ ህዝብታ ከም ዘጽነቱ እዩ ዝፍለጥ ይብል። ክቡር ሓው ኣሕመድ ኣኪቶ፣ ኣነ ከም ናይ ስደተኛታት ሓላፊ ኮይነ እውን ኣብ ኣዲስ ኣበባ ኣብ ዝሰራሕኩሉ ንብዙሕ ዓመታት፣ እቶም ዝበዝሑ ብሰንኪ ናይ ኢሳያስ ፖሊሲታት ኣደዳ ስደትን ኣደዳን ጥፍኣትን ዝኾኑ ዝበዝሐ ግናዕ ናይ ኤርትራውያን ከም ዝነበረ ናይ ግብሪ ምስክር እየ ይብል። ከምኡ እውን ደቅናን ኣሕዋትናን ኤርትራውያን ኣብ ማእከላይ ባሕሪ ከም ተበልዑ እውን ናይ ትማሊ ተመክሮ ወይ ናይ ትማሊ ተዘክሮና ዝገልጾ እዩ ይብል። ኣቐድም ኣቢለ እዚ ክብሎ ዝደለኹ ሓሳባት በታ ዝፈትዋ ትግርኛ ክብሎ እኳ እንተበለኒ፣ ግን ሕጽረት ናይ ምግላጽ ከጋጥመኒ ይኽእል ብምባል ብዓረብኛ ክገልጸልኩም ተገዲደ ኣለኹ ኢሉ ኣብ መእተዊ ጠቒስዋ ረሲዐያ ነይረ። ግን እታ ትግርኛ እውን ቋንቋይ ድኾርዓላ ቋንቋ እያ እሞ ኣይተሓዙለይ። ግን እቲ መግለጺ ብዓረብኛ ይሰልጠኒ ስለ ዝኾነ እየ ብዓረብኛ ዘመሓላልፈልኩም ዘለኹ ኢሉ። ስለዚ እንታይ እዩ ዝብል? እቶም ኤርትራውያን ኣሕዋት ሓቢርና ነዚ ኣጋጢሙና ዘሎ ሽግር ክንሰግሮ ምዃንና ዝተኣማመን እየ። ምኽንያቱ እቲ ጉዕዞና ዋላ ነዊሕ ደኣ ይኹን እምበር እቲ ዓወትና ናይ ግድን እዩ። ምኽንያቱ ንሃይለ ስላሴ፣ ንደርጊ፣ ንዝተፈላለዩ ሓይልታት ገጢምና ዝሰዓርና ህዝቢ ስለ ዝኾንና ይብል ማለት እዩ። እምበኣር ይብል፣ እቶም ደቂ ውጹዓት ህዝቢ፣ ደቂ ሓረስቶት፣ ደቂ እቲ ጭቁን ህዝቢ ክንሓብር ኣለና። ሓቢርና ከዓኒ ኣብ ሓንቲ ጽላል ኮይንና ይኣክል ንግፍዒ ክንብል ኣለና። እቶም ናይ ንኡስ ብርጅዋ ጠባያት ዘለዎም ንስርዓት ኢሳያስ ደሳስዩ፣ ከሳስዩ ዝጸንሑን ብሕጂ እውን ከሳስዩ ዝደልዩን ከዓኒ ዓገብ እንዳበልና፣ ንሕና ግን እቶም ጭቁናት፣ ደቂ ጭቁናትን ደቂ ሓረስቶትን ደቂ ውጹዓትን ግን ነቲ ወጽዓና መታን ክንገላገል ባዕላህና ክንጋደልን ባዕላህና ኣብ ሓድነት ክንመጽእን ግዴታዊ ሓላፍነት ኣለና ይብል ማለት እዩ። እቶም ምሁራት ኮይኖም ግን ሰውራዊ ባህሪ ዘለዎም ከዓኒ ኣብ ጎድኒ እቲ ውጹዕ ህዝቢ ጠጠው ንክብሉ ሰውራዊ ጸውዒት የመሓላልፈሎም እዩ ዝብል ማለት እዩ። ብሓጺሩ ገለገለ ነገራት ኣጉዲለ ክኸውን ይኽእል እየ፣ ክጽሕፍ ኢለሲ ተሃኬ ኣይጸሓፍክዎን እቲ ፖይንትስ፣ ግን እቲ ቀንዲ ነገር እዚአን እየን መስለኒ። ብጣዕሚ ደስ ዝብል መግለጺ። شكرا يا أكيتو، فعلا أنت ابن أكيتو። ኣኪቶ ከዓ ካብቶም ሃገራውያን ኤርትራውያን ፋውንደርስ ናይ ኤሪትሪያን ስፒሪት ምዃኑ፣ ኣቦሓጉኡ፣ ኣቡኡ፣ ሓዉ ኣኪቶ። ስለዚ ኣቦና ኣኪቶ ከዓኒ ካብቶም ኤሪትራዊ ንሕ፣ ኤሪትራዊ ሓቦን ኤሪትራዊ ኣረኣእያን ራእያን ዘለዎ ኣቦና እዩ። ዋላ ኣያና ቢትወደድ እውን ኣቦና ኣኪቶ ብዛዕባኡ ከም ዝሓተተን ብዛዕባኡ ከም ተሸቑረረን ብግብሪ መስኪሩሉ እዩ። ስለዚ ጽቡቕ ኤርትራዊ ልቦና ዘለዎ መልእኽቲ ኢና ሰሚዕና። ሓድነትና ናባኺ፣ ምናልባት الأخ أكيتو لو عندك أي إضافات، لو أنا قصرت في الترجمة، عادي. ሕቶ ኣላትኒ ኣቦና። ኣኪቶ أول مواليد 1919، وكان أصلا مناضل من أيام الاستعمار الإيطالي، وانتخب من قبل الشعب الإريتري الصامت في البرلمان الإريتري المنتخب ديمقراطيا في البداية، وفي المرحلة الثانية مرتين انتخب، وحتى حصل عليه، حتى حاولوا اغتيالات عديدة عليه، وربنا نجاه أكيتو وتصدى لكل المؤامرات. حتى رفض من إمبراطور هايلا سلاسي عاوز يديله لقب دجازماتش و10,000 ብር آنذاك، وما أعرف كلاشن إلا هو ما أعرف عاوز يديله سلاح، قال رفض. أوكي. إمبراطور هايلا سلاسي ناداه إلى أديس أبابا وقال: يا جماعة، الرجل ده شادي حبسوه، لكن لا يتحرك، لا يطلع. وكان مسجون رهن الاعتقال في أسمرة حوالي 30 سنة. لما نزلوا العلم الإريتري بواسطة تآمر ودسائس، معناها وحدة غير شرعية كانت، وقال، أعلن وأخذ العلم الإريتري، قال: أعطونا العلم ده. النهارده نحن أخذنا العلم الإريتري الذي نزل، ومع أولادنا هيرفعوا العلم، وأنا واثق. كان يقول حتى تحرير، تم آخر تحرير التراب الإريتري كان العلم في بيت أكيتو، الله يرحمه محمد عمر أكيتو. في الصباح لما بعد السنة كان يفتح العلم ويقول: إن شاء الله حنرفع العلم هذا، أبنائنا حترفع العلم ديالو. لما جاء قوات التحرير الشعبي، الجيش الإريتري دخل عصب، قال لهم: هو العلم اللي كان نزله هايلي سلاسي والمخابرات الإمبراطور هايلي سلاسي. ولذا رفعوا العلم ذاك كان ذاك. ኣብኣ ከለኻ ክትመልኣ እሞ፣ ድሕሪ ናጽነት ምስ መጸት 93 ኣልዒልዋ ዶ እታ ባንዴራ? ወይ أول ما دخلت الجيش الإريتري، دخلوا عصب في 24/5/1991. جاءوا وقالوا له: ارفع العلم. قال لهم: يا أولادي، هذا هو العلم الذي كان منتخب من قبل البرلمان الإريتري الشرعي. رفع، أخذ من بيته العلم ده ورفع العلم. قالوا له: ارفع العلم. رفع العلم الفيدرالي القديم هو في عصب. رفعت. قالوا: مرحبا. እወ፣ ኣብኣ ከለኻ ሓደ ግዜ ዝገለጽካለይ ነይራ ናይ كمان ኣብ ዓሰብ ከሎ لما جاء الدرج قالوا له: انضم معانا عشان تعمل مفاوضات بين الثورة الإريترية، وقال لهم: أبناءنا يناضلوا من أجل الحق، وأنا مش ضد الحق والصمود. أبناءنا. وإذا قالوا خلوه، تركوه، جاء إلى عصب، كان عنده يشتغل ممالح بتاعته، كان يمارس مهنته في أرض في عصب، وكان حتى يقدم الدعم لعائلة إسياس، كان أنا أعرف. لعائلته كان يقدم الدعم المادي لعائلة إسياس أكيد. ያ፣ ከምቲ أكيد مناضل، أنا أكيد أول مناضل معانا، مع كل المناضلين الشرفاء، مع زي ما مناضل دجازماتش بياني وإلى آخره، لم أذكر أسمائهم، ناضل من أجل الحرية واستقلال، وكان يؤمن بوحدة الشعب الإريتري أرضا وشعبا، لم يجزأ الشعب الإريتري عرقيا أو عقائديا، كان يؤمن بالوحدة، وكان يقول: عصب هي أسمرة، أسمرة هي عصب، كان يقول وحدة الشعب، كان يقول، حتى مات. ሕራይ፣ حصل عليه اختطاف بمؤامرة، وده يحتاج له وقت كفاية عشان نعبر هذا كيف حصل وكيف جاء اختطاف. أكيتو من اليمن إلى أسمرة. حتى بعد التحرير إسياس ترجاه وقال له حتكون لي مستشار، قال له: "يا ابني لن أكون معك، أنت سجنت الشعب الإريتري"، قال له. حتى عندما اعتقلوا بتودد، أكيتو هو الذي تحدث، قال له: "عليك لو تعرف ثمن الحرية، ده مناضل شريف، ناضل من أجل الشعب الإريتري، عليك أن تفتح سجن بتودد." وضحك إسياس، ضحك ومشى من بيته، قال له: "مرحبا"، ولم يطلق سراح بتودد. وده مكتوب في كتاب الصحفي أسفا، ما أعرف ده، مع الصحفي المشهور الإريتري الموجود، كتب هذه اللقاء اللي حصل معاه. ኦኬ፣ ሕራይ፣ ኣሕፅር ኣሕፅር ከነብላ እሞ ተኽለ ኣብኡ ከለኻ ንዓዚኣ ንእሽተይ ተርጉመላ። خلينا نختصر من وأنا عاوز أضيف لك، ونحن أبناء دنكاليا عامة نؤمن بوحدة الشعب الإريتري، ونؤمن بمبادئ أكيتو الوحدوية، وإريتريا، استقلال إريتريا حتعيد من جديد، وحنبني إن شاء الله إريتريا ذات دولة ذات السيادة وقانون. ሕራይ፣ ተርጉማ እሞ ቅድም ምእንታን ከይበዝሖ ድሓር ተኣሽሙ ከይከውን። ተኽለ ናባኻ ትርጓም ሞኒ ካብኡ شكرا، شكرا، شكرا يا ድሕሪ ርዱእ ጽንሕ። شكرا. እንታይ ዝብለና ዘሎ ቁሩብተይ ብዛዕባ ኣቦና ኣኪቶ ሕፅር ሕፅር ዝበለ መግለፂታት ሂቡና። ብጣዕሚ ሓደ ኤርትራዊ ሃገራዊ ዝኾነ ኣቦ ከም ምንባሩ ካብ ግዜ ጥልያን ኣትሒዙ ከምኡ እውን ኣብ ዝተፈላለየ ግዜ ህዝብና ኣብ ደንካልያ ዘሎ ኤርትራዊ ህዝብና ኣብ ዝተፈላለየ ቦታታት ናይ ሓላፍነት ይመርፆ ከም ዝነበረ፣ ኣቦና ኣኪቶ ከዓኒ ሕቡን ኤርትራዊ ስለ ዝነበረ ንዝተፈላለየ ሽርሕታት ናይ ገዛእቲ ይምክት ከም ዝነበረ ካብ ቀደሙ ይገልፀልና ፀኒሑ። ዋላ ሕልፍ ሓሊፉ ሃይለ ስላሴ ስልጣናት ክበካ፣ ደጀዝማት ዶ ገለ ክገብረካ እንዳበለ ይልምኖ ከም ዝነበረ ነቦና ኣኪቶ ጠቂሱልና። ኣቦና ኣኪቶ ግን ኣክንዲ ደገዝማት ዶ ዋላ ገለ ስልጣን ዝቕበል ነታ ባንዴራ ናይ ኤርትራ ሒዙ ኸይዱ ኣክንዲ ደጀዝማት ትህበኒሲ እታ ናህና ባንዴራ ደኣ ሃበና እዩ ከም ዝበለ ከም ዝመከተ ይገልጽ። እታ ባንዴራ ከዓ ካብ ገዝኡ ከይወረደት ክሳብ ኤርትራ ነፃ ትወፅእ ኣብ ገዛ ናይ ኣሕመድ ኣኪቶ ትንብልበል ነይራ ይብል ይገልጸልና ማለት እዩ። ኣብ ዝተፈላለየ ግዜ ደርጊ እውን መፅዩ እሞ ምዞም ተጋደልቲ ደይተዓርቀና ኣብ ዝበለሉ ግዜ ኣኪቶ ከዓ ይብሎ፣ "እዞም ደቀይ ንመሰሎም እዮም ድጋደሉ ዘለዉ፣ ድዕረቕ ነገር የለን። እቲ ጉዳይ ጉዳይ ናይ መሰል ስለ ዝኾነ መሰልና ክሳብ ዝረጋገፅ እቲ ገድልና ቀጻሊ እዩ" ኢሉ ገሊጹ ይብል ማለት እዩ። ከምኡ እውን ክሳብ ድሕሪ ናጽነት ንጅግና ዝኾነ ቢትወደድ ኣብርሃ ኣብ ዝኣሰረሉ ግዜ ኣሕመድ ኣቶ ንኢሳያስ ከይዱ እዚ ብሩር ዝኾነ ተጋዳላይ ክትፈትሖ እዩ ዘለካ፣ እዚ ሲ መዳልያ ደኣ ወሃብ እምበር ይእሰር ዶ ኢሉ ኣቦና ኣኪቶ ከም ዝመከተ እውን ይፍለጥ እዩ። እዚ እውን ሓደ ውሩይ ዝኾነ ጋዜጠኛ ከም ዝፀሓፎ፣ ሕጂ እኳ ሽሙ ጠፊኡኒ ኣሎ፣ ግን ኣብዚ እውን ሰፊሩ ከም ዘሎ ክገልፀልኩም እፈቱ ኢሉ። እምበኣር ንሕና ይብል ኣሕመድ ጊዳር፣ ተወላዶ ደቂ ደንካልያ፣ ኣቦና ኣኪቶ ኩሉ ግዜ ጭርሕኡ እንታይ እዩ ነይሩ? ሓድነት መሬትን ህዝብን ኤርትራ። ዓሰብ ካብ ኣስመራ ፈሊኻ ደይትሪኣ፣ ኣስመራ ከዓ ካብ ዓሰብ ፈሊኻ ደይትሪኣ፣ ባሕራን ምድራን ሓንቲ ዝኾነት መሬት ምዃና፣ ህዝብና ከዓ ብዘየገድስ ቋንቋዊ ይኹን ዓሌታዊ ፍልልይ ብዘየገድስ ሓደ ህዝቢ ምዃኑ፣ ከምኡ እውን ዋላ ብእምነቱ እንተተፈላለየ ብባህልን ብታሪኽን ብሃገርን ሓደ ስለ ዝኾነ ብሓድነት ህዝቢ ኤርትራ ዝኣምን ኣቦ እዩ ነይሩ እሞ ንሕና እውን ደቂ ደንካልያ ነቲ ኣሕመድ ኣኪቶ ዝሰረቶ ሓድነታዊ ኣምር ንኣምን፣ ደንካልያ ኤርትራ ደንካልያ እያ። ሓድነት መሬትን ህዝብን ከዓኒ ከም ተወላዶ ደቂ ደንካልያ ነቲ ኣቦና ኣኪቶ ዝገደፎ ባህሊ ከም ስርዓት ንኣምነሉን እንስየፈሉን ጉዳይ እዩ ይብል ማለት እዩ ኣሕመድ ጊዳን። እዚኣ እታ ኣሕፅር ኣሕፅር ኣቢለ እየ ተርጉመዮ። ይቕሬታ። ናባኻ ሓድነትና። ኦኬ፣ ናባኻ እብለካ ኣሎ። ያ፣ المايك معاك انت። ናባኻ እብሎ ኣሎ። ኣንተ ወይ ቆሪፅናካ እንዲና ከይወዳእካዮ ከለኻ ምእንታን ሕፅር ሕፅር ኣቢልና ምትርጓም ክሕግዘና። እታ ጀሚርካ ነበርካ ንክትቅፅላ ብዝያዳ ኢና ናባኻ ዝብለካ ዘሎ። ብዙሕ ነጥብታት ኢኻ ኣልዒልካ። ኣነ? እወ፣ ኣብ ማይክ ኣሎ። ያ፣ ኣብ ማይክ ኣሎ። ኦኬ፣ እንታይ ርሑስ ዓመት፣ ኣብ መወዳእታ ርሑስ ዓመት። ናይ ዝኾነ ቫይረስ ካብ ሓንጎልና ኣውፂና ሓቢርና ፀረ ኢሳያስ ክንቃለስ ኣለና። ንኤርትራ ንፅባሕ ሓድሽ ኤርትራ ምስረታ። ኦኬ፣ ጎተና እንድሕር ኣለኻ ኮይንካ፣ ምናልባት እንድሕር ሕቶ ኣለካ ኮይኑ ሓውና ሃኪቶ፣ ንዓኻ እውን ዕድል ክንበካ ንኽእል ኢና። ብዝያዳ ግን፣ ሕቶ ናተይ ኖ፣ ኖ፣ ንዓኻ ኣይኮንኩን፣ ናብ ሩም እየ ኡስታዝ ኣሕመድ፣ ናብ ሩም እንደ ዝሓትት ዘለኹ ገለገለ ሰባት ተወሳኺ እንድሕር ኣለካ ኮይኑ ሕቶታት፣ ግን እታ ጽብቕቲ ደስ ዝበለትኒ ነጥቢ እንድሕር ኮይና፣ ኣቦና ሃኪቶ ስጋብ ግዜ ናጽነት ባንዴራ ኣብ ሻንጣ ናቱ ነይራ፣ ሰሰጊዱ ስዒምዋ ይድቅስ ነይሩ ዝበልካ፣ እሳ ናይ ብሓቂ ገዳሲት እያ። ካልኣይ ከኣ 5ይ ወርሒ 25፣ 1991። ካልኣይቲ ከኣኒ ኢሳያስ ኣፈወርቂ እንዳተጋደለ ከሎ ስድርኡ ምስ ስድራ ኣማን ዓንዶምን፣ ሓጊዞም ውሻስ ስድሪ ኢሳያስ፣ ስድሪ ናይ ቆልዑት ናይ ተሎ ዕቁቢት ጎረቤት ናቱ ነይሮም። ኣብ ኣረጊዛው ዝበሃል ጎደና። እወ። ኣብ ኣፓርትማ ነይሩ፣ ኣኪቱ ኣብ ታሕቲ እሳቶም ነይሮም። ቆልዑት ናይ ተሎ ዕቁቢት፣ ጀነራል ተሎ ዕቁቢት ይሓግዞም ነይሮም። ኣነ ተማሃራይ ነይረ ሽዑ ኣስመራ። እወ። ያ። ኣብኡ ነይሩ ናይ ፍቕርን ሓድነትን ስምዒት ናይ ኤርትራዊነት እሱ። ሕራይ፣ ጎተና እንድሕር ኣለኻ ኮይንካ ወይ ተኽለ እንድሕር ሕቶታት ኣለኩም ኮይኑ፣ እቲ ኣብዚ ሕጂ ክዛረቦ ዝጸንሐ ወይ ተወሳኺ ምናልባት እዚ ክበርሃልና ዝግባእ ካብ ኣቦና ሃኪቶሲ ናይ ብሓቂ ስጋብ ናይ ቢትወደድ ኣብርሃ ከይዱ ዝሓተተ ንክንደይ እሱራት ፍትሑ ዝበለ፣ ግን ኢሳያስ ከምቲ ዝርድኣኒ ብሓጨጨ መሊስሉ እየ ከምቲ ኢልካ ንኣኑ እታ ዝበሎ ነጥቢ ኣነ ኣይኮንኩን ኣሲረዮም ደይሶም እዮም ኢሎምኒ ኢልካ ሓደ ግዜ ኣዕሊልካ ነርካ እሞ፣ ሕጂ ስጋብ ክንዲ ምንታይ ድፍረት ዝነበሮ ሓያል ሰብኣይ እዩ ኣቦና ሃኪቶ? መሓመድ ዑመር ኣኪቶ ፍሉይ ኤርትራዊነት ሓድነት ዝኣምን ተጋዳላይ ተሰዊኡ እዩ። ስጋዕ መወዳእታ በዚ እምነት ሓድነት ናይ ኤርትራ ዓላማ ናቱ። ንሕና ከማን ናይ ዓላማ ናይ ኣቦና ኣኪቶ ሒዝና ንበግስ። Thank you. ንኤርትራዊነት፣ ኤርትራዊነት ሓድነት ምስ ኣሕዋትና ሓቢርና ክንቃለስ ዓላማ ናይ ኣኪቶ ሒዝና ኣለና። ኣይንፈላለይን። ፍልልይ የብልናን፣ ኣይንኣምንን ብኣውራጃታት ወላ ኤርትራ ሓንቲ እያ። Thank you. ሓውና ተኽለ ወይ ከኣኒ ጎተና ሕቶ ኣለኩም ድዩ? ናብ ዶክተር ገብረ ከይተሰጋገርና ከለና፣ ሕቶ እንድሕር ኣለኩም ኮይኑ። لا، أنا ما عنديش سؤال، بس أنا بشكر أحمد جدار، ብጣዕሚ። ጎተና፣ شكرا لك. ኦኬ፣ خلاص፣ ክወርድ እየ በላ። ሕራይ፣ ሕራይ። ኦኬ፣ ጎተና ናባኻ ክቡር ሓው። ኦኬ፣ ሕራይ። ኣነሲ፣ የስ፣ ኣስማዕ። ኣቦና ዑመር ሃኪቶ ብዝያዳ ንሕና ንፈልጦ በዚ ናይ ቢተወደድ፣ ኣያና ቢተወደድ። ትሰምዖ ኣለኻ? ክትደግመሉ ኢኺ ደሓን ድሕር ደይተሰምዓቶ፣ ደይ ክሰምዖ ድሕር ደይከኣለ። ኣቦና ሃኪቶ ንሕና ንፈልጦ ብዝያዳ ኣያና ቢተወደድ ተኣሲሩ ክጣበቀሉ ከሎ ኢና። እሱ እቲ ሕጂ ዘለና ብዝያዳ ናይ ኣቦና ሃኪቶ መፍለጢ። ኣብ ካልእ ግን ብዙሕ ግዜ ንጽቡቕ ንጽቡቕ ንሕማቕ ከዓ ሕማቕ ዝብል ዝነበረ ኣቦ ምዃኑ ኣቦና ዑመር ሃኪቶ እንዳጸናሕና ታሪኹ እንዳተገንጸለ ከይድ ከሎ ንሪኦ ኣለና። ኢሳያስ ኣፈወርቂ ንኹሎም እዚ ትግበር ዝበልዎ ክሳዕ ፓትርያርክ ከይተረፈ ዝኣሰረ ጨካን ሰብ እዩ። ኩሎም ሰበ ስልጣናት እዚ ትግበር ስለ ዝበሉ ተኣሲሮም። በዓል ኣቦና ሱናባራ፣ በዓል ኣቦና ሳልሕ ከኪያ፣ በዓል ኣቦና ሑሴን ከኪያ፣ እዚኦም ኩሎም ዓበይቲ ዓዲ ግደፍ ስለ ዝበሉ ኣሲርዎም። ገሊኦም ኣብ ቤት ማእሰርቲ ሞይቶም፣ ገሊኦም ከዓ ምስ ኣረጉ፣ ኣብኡ ምስ ሓመሙ፣ ምስ ኣበሉ ወፂኦም ኣብ ገዝኦም ምስ ከዱ ኣይጸንሑን። ነቦና ዑመር ሃኪቶ ክተናኸሎ ዘይከኣለ፣ ክኣስሮ ዝኣለ እንታይ ሓይሊ ስለ ዝነበረ እዩ? ስለምንታይ ክኣስሮ ዘይከኣለ ነቦና ዑመር ሃኪቶ? እዚ ኩሉ ግደፍ እንዳበሎ ከሎ ሲ ትም ኢሉ ስለምንታይ ይርእይዎ ኢሳያስ? ኣቦና ዑመር ሃኪቶ እንታይ ዓይነት ሓይሊ ኣብ ልዕሊኡ ወይ ኣብ ድሕሪኡ ስለ ዝነበረ እዩ ኢሳያስ ክደፍሮ ዘይከኣለ? Thank you. ኦኬ። ሓይሊ ናይ ኣኪቶ ህዝቢ ኤርትራ ነይሩ። ኤርትራ እሱ ናቱ ሓይሊ ኣብ ኤርትራ ሓይሊ ናቱ ብእምነት በፈጣሪ ኣሚን። ኢሳያስ ዋላ ካብ ሃይለ ኣይፈርሐን። ኣኪቶ ما كان يخاف حتى من هيلا سلاسي. كان يامن بربه وكان يامن بالشعب الإريتري. فኻሊእ ነገር እንታይ እሱ ደገ ምስ ኸይዱ ክንደይ ግዜ ልመና ገይሮም ኢሳያሳውያን ኦር ህግደፋውያን። ደሓር ከመይ ገይሩ ተመሊሱ ካብ የመን? ኪድናፕ ገይሮሞ። ንምንታይ ሓደ ግዜ ኣብ ጅቡቲ ምስ መጸ ምስ ሓወይ ነይሩ ገለ ኣልዓረብያ ምስ ኣልጀዚራ ዓብዪ ሜሴጅ ሰዲድዎ። ሓታ ኣብ ኤርትራ ዘሎ ሽስሙ ስርዓት ፈሪሖም ነይሮም ካብ ኣኪቶ። ዓሊ ሰይድ ዓብደላ ስጋዕ ጅቡቲ መፂኡ ነይሩ። በጃኻ በጃኻ ኣቦና ገድፈና ንሕና ክንሓተፈካ ስልጣን ክንህበካ ኢሉ ኣብዮም። ስለዚ እሱ he was clear opposition ነይሩ። ህዝቢ ከማን ኤርትራ ንኣኪቶ ይዋደቕ ነይሩ። So for this በዚ ምኽንያት እሱ ኣይፈርሕን ከማቶም። ኣብ መወዳእታ ከመይ ገይሮም ካብ የመን ወሲዶሞ? እሱ ጅቡቲ ክመለስ ከሎ ኪድናፕ ገይሮም። እቲ ነፊት ናይ ኤርትራ መፅያ ስጋ ናይ ጅቡቲ ነፋሪት ሓደ I don't want to mention his name ናቱ ዘመድ ኣብ ጂዳ ዝነበረ መፂኡ ኣይ ኣቦ ኣኪቶ ሂዶ ንሰኸ በዚ ነፋሪት ክንወስደካ ጅቡቲ። ኣበይ ሰፈርኩም? ኣብ ነፋሪት ናይ ኤርትራ። ድሓር ነፍሱ ኣብ ኣስመራ ኣትዩ። ክኣቱ ከሎ ዓሊ ሰይድ ዓብደላ ገሌ ገሌ መፅዮም ገዛ ክንህበካ ድሕሪ ሕጂ ኮፍ በል ኣብዚ ዓዲ ከይትኸይድ ሰይዱ ኣብ ኣኪቶ ብእግዚኣብሔር ኣይሞተን ቀቲሎሞ። ደሓን ነይሩ ክዛረብ ምስ ኣሕዋቱ ምስ ስድሩ ክዛረብ ከሎ ሳልሳይ መዓልቲ they took him to the hospital። ደሓር ብኮንስፒረሲ ሞይቱ ኣኪቶ እምበር ብናይ እግዚኣብሔር ሽስሞ ኣይኮነን ሞይቱ ናቱ። We know ጸቢና ንፈልጥ ንሕና። We know his family. ኦኬ፣ ወዲእካ ዲኻ ጎተና ኣለካ ድሕቶ? ያ፣ ዘሕዝን እዩ። ካብ የመን ተጨውዩ ከም ዝኣተወ ብዜና ተገሊጹ ነይሩ እዩ ኣብቲ ሽዑ እዋን። سمموه ኣኪቶ፣ ኣኪቶ قتلوه بالسم። ያ፣ ኣብ ሕክምና ተኣሽሙ ኮይኑ ዳርጋ ብስሚ ገይሮም ቀቲሎሞ እዩ ዝብለካ ዘሎ እቲ ርድኢት ናይ Yes፣ هذا definitely. ናይ ግዲ ከምኡ ክገብሩ። ኦኬ። اغتيال عمدا، بالاغتيال بارد هو. ያ፣ ያ፣ ያ። ከም ኣሕዋቱ ምስኦም። ይሓተካ ኣሎ ሃኪቶ። ያ ኣያና ኣሕመድ ሃኪቶ መቸም ብጣዕሚ ጽቡቕ ፕሮግራም እንድዩ። ኣይ ዶንት ኖ ካልኦት ዝሓቱ ተለዉ ምናልባት እምበር እንድሕሪ ገፊሑ ብፍላይ ኣብዚ ናይ ካልኦት ኩሉ ሓንሳብ ስምዓዮ ኡስታዝ። ክንቃለስ ኣለና ይብለኩም። ሓራይ ሓራይ ሓንሳብ ስምዓዮ እሞኒ እንታይ ኣብዚ ናይ ደንካልያ ዝምልከት፣ ኣብዚ ናይ ደንካልያ ክፋል ናይ ዓድና ዝምልከት ብዙሕ ሕቶታት ክህልወና ክእል እዩ። ገፊሕ ግዜ ከዓ ክንሕዘልካ ናይ ግድን እዩ። ምናልባት ሓንቲ ክሓታ ዝደሊ፣ ኣብ 2010 ኣነ ኣብ ኢትዮጵያ ከይደ ነይረ ኣብዚ ናይ ዋዕላ። ኣብቲ ሽዑ ጆሴፍ ማግኔት ዝበሃል ሓደ ናይ ካናዳ ናይ ፕራይም ሚኒስተር ናይ ፌደራሊዝም ኣማኻሪ ኣብ ኣዲስ ኣበባ መፂኡ ምስቲ ኣብኡ ዝነበረ ናይ ተጋባኢ ናይቲ ዋዕላ ተራኺቡ ወፅዓ ናይ ህዝቢ ደንካልያ ብሰፊሑ ነጊርና። ብርግፅ እቲ ዝበሎ ሓቅነት ኣለዎ። ኣብ መጨረሽታ ግን እዚ ኩሉ ህልቂት ስለ ዝበፅሐ ኣብ ደንካልያ ጄኖሳይድ ስለ ዝተገበረ ህዝቢ ደንካልያ ሓደ ንፌደራላዊ ምምሕዳር ወይ እውን ጠቕላላ ንምንፃል ናቱ መንግስቲ ንምቋም ይሰርሕ ኣሎ። ኣነ ከዓ ኣብኡ ሓጋዚኡ ኮይነ ይሰርሕ ኣለኹ። ስለዚ ፈርሙሉ ከም መንግስቲ ካብቲ ማለትሲ ካብቲ ፌደራላዊ መንግስቲ ናቱ ምቋም ክሳዕ ተገንፂልካ ናትካ ምምሕዳር ምቋም ስጋዕ ዝኸይድ ከምኡ ሓስብ ኣሎ እሞ ፈርሙሉ ኢሉና። ኣብቲ ሽዑ ሰዓት ንሕና ህዝቢ ደንካልያ ከምኡ ገብር እዩ ዝብል እምነት ኣይነበረናን፣ ኣይተሓባበርናን። እዚ እምነት እዚ ኣብ ህዝቢ ደንካልያ ኣሎ ዶ ትብል? ህዝቢ ደንካልያ ወፅዓ ኣሎን ኣምን ኢና። ህዝቢ ደንካልያ እውን ንሕና ወፅዓ ከም ዘለና ይኣምን እዩ። ኩሉ ህዝቢ ኤርትራ ይውፃዕ ከም ዘሎ። እቲ ጆሴፍ ማግኔት ዘልዓሎ ሕቶ፣ ሕቶ ህዝቢ ዓፋር ዶ ነይሩ ትብል? ስለምንታይ እንድሕር ከምኡ ኮይኑ? ሕጂ ኸ ከመይ ኣሎ? ተለዊጡ ዶ ካብቲ ቅድሚ 10 ዓመት ዝነበሮ? ሎሚ ኸ ለውጢ ዶ ኣሎ? ህዝቢ ኤርትራ፣ ህዝቢ ደንካልያ ከም ህዝቢ ኤርትራ ይውፃዕ ከም ዘሎን ነዚ ወፅዓ ኸዓ ምስ ህዝቢ ኮይኑ ብሓባር ክፈትሖ ክፍትን እየ ዶ ይብል ኣሎ? ዋላስ ካብ ህዝቢ ኤርትራ ተነፂለ ንበይነይ ናተይ ምምሕዳር ክገብር እየ ዝብል? እንታይ እዩ ዘሎ እቲ ኣረኣእያ ኣብ ህዝቢ ደንካልያ? Thank you። ምናልባት ኣረድእዮ ደሓን ባዕልኺ ሓድነትና ሓፍተይ። እስኪ ኣይስማዕን ኣሎ ሓድነትና፣ ጠፊእኪ ኣለኺ። ብዛዕባ እዚ ቁሩብ ማብራርያ ክህበኩም ኣይክእልን። ንምንታይ፣ ብዙሕ ነገር ኣሎ ብዛዕባ እቲ ውድብ ኣመሰራርቱ ገለ ገለ። ኖ፣ ጎተና ዮሴፍ ዲኻ ኢልካ? መን ኢኻ ኢልካ እቲ ከምኡ ኢሉ? ጆሴፍ ማግኔት። ዮሴፍ ማግኔት ትፈልጦ ዲኻ? እወ፣ ዮሴፍ። እወ፣ እሱ። ናይ ፌደራሊዝም ፕሮግራም ኣቕሪቡ ነይሩ እሱ። እወ። እወ፣ እወ። ሽዑ ኣኼባ ነይረ፣ ናይ ብዛዕባ ፌደራሊዝም ኤርትራ፣ ብሄር ብሄረታት ዓድያ ፌደራሊዝም ዝዋፀእ፣ ንሕና ኤርትራ ዝበሃል መመሓዳደር ንኤርትራ ፌደራሊዝም እዩ ዝብል ፕሮግራም ኣቕሪቡ ነይሩ። ተወሳኢኖ ድሓር ኣነ ብዙሕ ኣይተኸታተልኩን፣ ኣብ መንጎ ወፂአ ነይረ። እቲ ሕቶ እቲ ስጋብ ሕጂ ኸይዱ ኣሎ ዶ? ወይ ዘሎ ኣሎ። ኣሎ። ግን ሕቶ ናይ ደንካልያ ህዝቢ ኤርትራ ደንካልያ ኣይኮነትን። ህዝቢ ናይ ሓደ ውድብ ሕቶ እያ እሳ። ያ፣ እዚ ሕቶ እዚ ሕቶ ህዝቢ ደንካልያ ደይኮነስ ሕቶ ናይቶም ከምኡ ኣረኣእያ ዘለዎም ህዝቢ ደንካልያ። ከምዚ ሕጂ ትግርኛ ኮይኖም ኣግኣዝያን ኢና ዝብሉ፣ ከምኡ ከዓ ገለ ተወሰኑ ክፋላት ደቂ ደንካልያ ከምኡ ዝመርፁ ኣለዉ። ግን ሕቶ ህዝቢ ደንካልያ ግን ኣይኮነን እዚ ሕቶ እዚ እዩ ዝብለና ዘሎ ኣያና ኣሕመድ ሓኪቶ። ተረዲእኒ ኣለዋ። Thank you። እሞ ኣያና ኣሕመድ ሃኪቶ፣ መጀመርታ ርሑስ ሓድሽ ዓመት ክኾነልካ ኢና ንምነ፣ ከምቲ ዓንተወይ ኣብ መእተዊ ዝተባህለ። I think ኣጋይሽ ብዙሓት ስለ ዝወዓሉና ድኻማት ክህሉ ክእል እዩ ኣባና እውን ኣብቲ ሰማዒ። እንደገና ከዓ ብድሕሬኻ ጋሻ ኣለና ንፅበየና ዘሎ። ካልእ መዓልቲ ብዝሰፍሕን ብዝገፍሕን ዓቢ ፕሮግራም ክንሕዘልካ፣ ምናልባት ከማን ብትግርኛ ዘይኮነስ በቲ ጽቡቕ ጌርካ ትመልኮ ቋንቋ ክትዛረበና እሞ ካባኻ ብዙሕ ክንመሃር መደብ ክንሕዘልካ ኢና። ናይ ብሓቂ እዚ ክትብለና ዝጸናሕካ ገሊኡ ዘይንፈልጦ ሓድሽ ግን ከኣ ሓይሊ ዝህበና፣ ኣዝዩ ዘበርትዓና ኣብ ሓያል ሓበሬታ ኢኻ ክትበና ጸኒሕካ። ቴንክ ዩ። ንሕና ህዝቢ ደንካልያ ኢና። ንሕና እውን ደንካልያ ኢና። ደንካልያ እውን ንሕና እዩ። ኩላህና ሓደ ህዝቢ ኢና። ኤርትራ ናይ ኩላህና እያ። ደንከል ወጽዖም ከኣ ይረኣየና ኣሎ፣ ይረኣየና እዩ። ንሕና ግራትና ስኢንና ኣለና፣ ህዝቢ ደንከል ከኣ ባሕሩ ስኢኑ ኣሎ። ኩላህና ንጠሚ ኣለና። ስለዚ እቲ ወጽዖኦም ወጽዓና እዩ፣ እቲ ወጽዓና ከኣ ወጽዖኦም እዩ። ሓደ ሰብኣይ ንኩላህና የሳቕየና ኣሎ። ነዚ ከኣ ኩላህና ተቓሊስና ኢና ኣብ መጨረሽታ ክነብጽሖ ንኽእል። ስለዚ ኤርትራውያን እንኮላይ ደንከል ትማሊ ተቓሊሶም ንነጻነት ኣምጺኦም፣ ሎሚ ከኣ ብሓባር ተቓሊስና እዚ ዘሎ ምልኪ ኣልጊስና ሓንቲ ጽብቕቲ ኤርትራ፣ ኩላህና ብማዕረ ንነብረላ ንከባበረላ ኤርትራ ክንሃንጽ ኢና። ቴንክ ዩ፣ የቐንየልና ኣቶ ኣሕመድ ሃኪቶ፣ ተጋዳላይ ኣሕመድ ሃኪቶ፣ ሶሪ። ኣብ ቀጻሊ ብኸምዚ ዓይነት ፕሮግራም ኣብዚ ገዛ ክንራኸብ ኢና ደጊምና። ሕጂ ግን ርሑስ ንዓኻ፣ ርሑስ ዓመት ንኹሎም ስድራ ቤትካ፣ ርሑስ ዓመት ንህዝቢ ደንካልያን ንህዝቢ ኤርትራን ብሓፈሻ ንኹላህና። እዚ ዓመት እዚ ዓመተ ሰላም፣ ዓመተ ለውጢ፣ ዓመተ ራህዋ፣ ዓመተ ጽጋብ፣ ዓመተ ቅሳነት ክኾነልና ንምነ። ኣያና ኣሕመድ ሃኪቶ ኸኣ ነዚ ናይ ሎም መዓልቲ ቁም ነገር ኣብ ግምት ኣእቲኻ ንዓና ክትምህረና፣ ሓድሽ ሓበሬታ ክተስንቐና፣ ናይ ኣቦታትና ናይ ኣቦና ዑመር ሃኪቶ ቁም ነገር ኤርትራዊ ጅግንነት ክትነግረና ግዜ ስለ ዝሃብካና፣ ስለዚ ኩሉ እዚ ነገር ስለ ዝሓበርካና ቴንክ ዩ፣ የቐንየልና። ቴንክ ዩ። ናይ መወዳእታ ዕድል ተኽለ ክበካ ቁሩብ ጽሙቕ ሙቕ ኣቢልካ ኦኬ፣ ሕራይ። ዶክተር ገብረ እውን ከምኡ ይጽበየና። ተዳለዊ ኢኻ። ዘይሕለል ተኣሽሙ ዝመጻካ ዘሎ ናባኻ እንድሕር ኣለኻ ኮንካ ማይ ምሳይ። أنا بس بشكرك يا أحمد قدار أكيتو للمحاضرة القيمة. وفعلا كما قال الأخ جوتنا، كانت محاضرة نحن تعلمنا فيها حاجات كثيرة، وإن شاء الله في الآونة القادمة نعظمك هنا وتحاضرنا بكل إسهاب وعمق في أحوال دنكاليا والشعب العفري. شعب هو جزء لا يتجزأ من الشعب الإريتري، والمعاناة اللي يعانيها شعبنا العفري هي معاناة فعلا محزنة، ونحن لابد أن نتعاون ونتكاتف مع كل الإريتريين اللي هم يعانون من هذا النظام القمعي. ونحن نتمنى لك التوفيق والسعادة في العام القادم يا أخونا أحمد قدار، وإن شاء الله إلى اللقاء يعني. شكرا يا أخي العزيز. ቴንክ ዩ ሓውና ተኽለ። ናይ ብሓቂ في مقترح يقول علي طوالي أستاذ أحمد. ንሕናሲ እንድሕር ፍቕሪ ኣለና ኮይኑ፣ ዋላ ኣብ ደንካልያ ኩሉና ተኣኪብና ከም ኤርትራውያን ትሽዓተ ብሄራት ክንነብር ንኽእል ኢና፣ ዓሳና እንዳበላዕና ዝብል እዩ ኩሉ ግዜ ደጋጊሙ። ስለዚ እቲ ፍቕርን ሓድነትን ሰላምን ሓንሳብ ኡስታዝ፣ እወ፣ እቲ ፍቕርን ሰላም ላሕዛ። ኧረ፣ ኦኬ፣ عاوز رسالة. معاناة الشعب العفري الإريتري كلها معاناة الشعب الإريتري كلها. نعم. إريتريا هي أكبر سجن، سمعتي؟ لا لها دستور ولا قانون. ديل عصابة المافيا اللي تحكم إريتريا. إريتريا is a big prison without fence here. الشعب الإريتري كلها مظلوم. كل القوميات مظلومة. وأكثر الشعب الإريتري في السجناء هم من هم؟ عارفين، إحنا ما عاوز نقول مدحت ولا كبسة. الناس اللي كل أكثر المظلومين هم ناس كبسة هي. 30,000، 20,000 موجودين من العلماء المثقفين والجنرالات كلهم من أبناء المرتفعات. إذن كل الشعب الإريتري في أكبر سجن موجود النهارده. علينا وحدة الصف، علينا نتخلى من العقلية القديمة والتجزؤ والأقليمية. نناضل ضد إسياس، إطاحة نظام الإسياس الفاشي. بس إيه، تحت مظلة كفاء يأكل، هي الحل الوحيد للشعب الإريتري، تحرير إريتريا هو. وأنا واثق كل الشعب الإريتري حينتصر مهما طال زمن، حتنتصر. شكرا. الشعوب لم تقهر. شكرا جزيلا أستاذ أحمد. وإن شاء الله حنعيد السنة الجاية، نتمنى نكون في داخل أسمرة. إن شاء الله. بس فرصة أخيرة حأديك، لأنه عندنا بعدك أنت ضيف خش علينا. أديك زي 3 دقايق ترسل مرسالك للشعب، أخواننا في دنكاليا باللغة الدنكالية. أتيح لك الفرصة. باللغة العفرية هي. العفرية. دنكاليا أقليم. واللغة هي العفرية، لغة الإريتريين. ኦኬ። መልእኽቲ ከተመሓላልፈሎም ብናይ ዓፋር ቋንቋ ንዓኻ ዕድል ናይ መወዳእታ 3 ደቂቕ ክበካ እየ። ኣሳኩ፣ ኣሳኪ፣ ናመት ኢኬ ለባተናይ፣ ኣዶ መርሂሎ ክልጂ ደካይ፣ ዑስበት ሰነታይ፣ ጃንዋሪ 10 ኤነኪ፣ ዶሁ፣ ዑስበት ሰነታይ፣ ዑስበት ሰነት ካዱ፣ ኣሳኩ፣ ኤሌ ዳቦ፣ መሪም ባሩናኒ፣ ኣልሓምዱሊላህ፣ ኣሳኩ፣ ንሜቴ፣ ናን ካናዳ፣ ኔቱ ኩዕመይ፣ ካናዳ፣ ኣሜሪካ፣ ኤውሮፓ፣ ማንጉ ባሩናኑ፣ ወያ፣ ኤሪትሪያ ሻዕቢ፣ ኣሳኩ፣ ከዳ፣ ተዓቢትየን። ኤሪትሪያ ሻዕቢ፣ ከዳ ሓስቤትየን፣ ባብሲኒ ሓስቢ። ዳረሲኒ ሓስቤትየን። እንኪ ሰገለ ቁሚያታ እንኪ ድኩት ያን። ድኩት ከን ተብሬሚ ያይ። ድኩት ከን ተብሬሚ ኤሪትሪያ ሻዕቢ ድኩት ተብሬሚ ህግደፍ ዳያ ኤሪትሪያ ሁማታ ኣባ ሃይቲ ግስሎ ኣዳጋኖኬ ይሮጋኖቱ ገባትራ ዕሳይኪ ኑመግ ስላባ ኣካ ኣሞኮላክ ባይሳክ ትሜቴ ሽፍታይ ኢሳያስ ኣፈወርቂ ኣባህካ ኬኒ። ኣሳኩ ኤሪትሪያ ሻዕቢ ከዳ ገዳንገዲኬ ተዓቢትየን። ኢትዮጵያ ልኮና ካምቢድየን። በራሕሌ፣ ኣይሰዒተ፣ ሸምልባይ፣ ሓዲ ሓረሺ፣ ኣርፍኩም መንጉክ። ስዲ ሓቦ ለሃርቺ ከተሞ ኤርትራ ሻዕቢ። ላጂኒ። ኣፈር ኣይሰዒተ ትሙ፣ ትግርኛ፣ ኢትዮጵያ ኩሉክል፣ ሽማል ትሙ፣ ሓዲ ሓረሺ። በደረብታ ውሁክ መንጉ ሜዲተራኒት በደር። ኮረር ስኪ ስዲ ሓረሺ ኤርትሪያ ዳይሉ። ተወ ኤርትሪያ ዳይሉኩ፣ ነኑ ኤርትሪያ ዳይሉ ኪኒኖ፣ ኣፋር ኪኒኖኩ፣ ኤርትሪዩን ኪኒኩ፣ ነሃር ኣካዱ ኢትዮጵያ ትመናንገላ። ኢትዮጵያ ህንኪኪኖ ሞጎና እንትን ኤርትሪያ ኪኒኖ እንትን ኣፈሩ መዳይ፣ ተወሁ ነሃር ኣኪቶ ከኬኒ፣ ዓሊ ሰይድ ዓብደላ ዓብዱራሕማን እደኒ ፓርላማን ኣሱጌኒ፣ ካዱ ኢድሪስ ጉምሕት ይረቁ፣ ኤርትራ ባንዲራ ዶ ብሽንኪኒ መሰው ዓላ ከተጋዙ ኣደ ኢትዮጵያ ታይ ኣፈራ ከደጊ ፊላፍቴ፣ ኦቢ ሒሎ ካዱ ሱማዓ፣ ሱዱዓ ዔላክ ትንቢሽ ሃይቴ፣ ኦቅና ረካት መንጎ ኪላፍቴ፣ ኤርትራ። ባጃብዓት በዳክ ተቢስ ኣክትኔ፣ ሱዱዓ ዔላክ ኣክትኔ፣ ኣሻዕብየ ኢሴ ደቶም ክም ሱዱዓ ዔላክ ኣዳ። ሲያሰ ከሰል ሰነሰነ ተረፍ ኣርብ ትሜቴ ሃይቱ ዓዲ። ህልብ ትሜቴ ዲሲንትሚ قوات التحرير الشعب، جبهة تحرير إريتريا، قوات التحرير الشعبية، ሱዳን ዔላ ዲሲንትሚ ሰፊር በልክ የመራክ ተብሲ። እዚ ተብሲን ካዱ ዓሊ መሐመድ ኢስሓቅ ጀብሃ ተሕሪር ሱዲ ሕላሌናይ ማንጎ ኣፈር ደዋንኪ ኣፈር ካዱ ኤሪትሪዩን ሉ ሕርየት ተሳኩ ቦሉ ሉ ሰገለ ተበን ኬ ሰጋለ ኤሪትሪያ ሻዕብኪ ገድፈና እንተ ሕርየት ሙባዳኣሃ ወራኪ ነብተሚ፣ ሰገል ተበኪስ ድሕሩ ኤርትራ እነ ዋዕዲ ካዱ Sinus Eritreanos yedda angara, sinus Eritreanos yanma Asabada yanma. Asabada defni man hina bawli kilometer limi Afara. Afara Eritrea Afara kaadu. Eritrea hin kittino namine, Eritrea hage filkirmana sagelle wuli han sagandenno. Way Eritrea kaadu adalata dimokrasi amatene.